ከመይ ቀኒኹም ዝኸበርኩም ተዓዘብትና? ኣብ ናይ ሎሚ መደብ ኣቓልቦ ንትንታነ ቀሪብናዮ ዘለና ኣርእስቲ ምትእትታው ቱርክን ቀጠርን ኣብዚ ዞባና ኣብ ዞባ ቀርኒ ኣፍሪቃ ዝምልከት ትሕዝቶ እዩ ክኸውን። ኣባላት ሚኒስትሪ ጉዳያት ወፃኢ እዮም ምሳይ ዘለዉ፣ ናሆም ተስፋ ሚካኤል ከምኡውን ናትናኤል ዘካርያስ። ኣቐዲምና ነመስግነኩም ነዚ ቃለ መጠየቕ እዚ ንኽትህቡና ቅድሚ ግዜኹም ኣብ ቦታና ብምርካብኩም ነመስግነኩም። ቀጠርን ቱርክን ብዙሕ እዋን ክልቲአን ተኣሳሲረን ዝረኣያ ሃገራት ካብ ዝኾና ሓፂር ግዜ ኣይገበራን እሞ እንታይ እቲ ምትእስሳርን? ናሆም ብኣኻ ክጅምር። ፅቡቕ። ብመጀመርያ ስለቲ ዝሃብኩምና ዕድል ነመስግን። ነቲ ዘሎ ሓበሬታ ከነካፍል ናብ ስለ ዝዓደምኩምና ነመስግን። ብምቕፃል ናብታ ኣርእስትኻ ከይድ፣ ቀጠርን ቱርክን ዘለዎን ምትእስሳር ኣብ ማእኸላይ ምብራቕ ይጅምር። ግን ካብቲ ታሪኻዊ ምትእስሳር ናይ ክልቲአን ቅድሚ ምዝራብና ቁሩብ ብዛዕባ ቀጠር ኣፍልጦ ከድልየና እዩ። ቀጠር ከም ሃገር ንእሽተይ እያ። ቀጠር መዳውብቲ ሃገራት ስዑድ ዓረብ ጥራይ እያ። ቀጠር ግን ነቲ ውሑድ ህዝቢ 300,000 ህዝቢ ጥራይ ስለ ዘለዋ ብተዛማዲ ከዓ ባህርያዊ ፀጋታት ኣለዋ፣ ናይ ነዳድን ናይ ጋዝን ኣለዋ ማለት እዩ። እዚ ክልቲኡ ነቲ ናይ ቀጠር ፐር ካፒታል ወይ ድማ ጃምላዊ እቶት ናይቲ ሃገር ከዕብይዎ ኣብ ግዜ ተራእዩ እዩ። ሕጂ ንምፃእ ቀጠር ከም ሃገር ኣብ 1971 እያ ናፅነታ ረኺባ ማለት እዩ። ኣብ 1972 ሽዑ እቲ ታሪኻዊ ምትእስሳር ዝምድና ምስ ሃገረ ቱርኪ ይጅመር ማለት እዩ። እዚ ምስ ኣብቲ ሽዑ ነበረ ኣብ ስልጣን ነበረ ናፅነት ዘምፀአ ሸኽ ኸሊፋ መራሕ ናይ ቀጠር ነበረ ኣብቲ ሰዓት ማለት እዩ። ንሱ ኣብ ስልጣን ምስ መፀ ክሳብ 1995 ነበረ እዋናት ቀጠር ብኣያታታ በዓል ስዑዲ በለን ካልኦት ሃገራት ተዓብሊላ ስለ ትኸይድ ነበረት ኣብቲ ዲፕሎማስያዊ ፅምዶ ብዙሕ ኣይኮነትን ወይ ድማ ናታ ህላውነት ሲ ክርዳእካ ዝኽእል ህላውነት ኣይነበራን ጠቕላላ ማለት እዩ። ኣብ 1995 ግን ካልእ ተርእዮ ክረአ ጀሚሩ ማለት እዩ። እዚ ምስ ምምፃእ ካልኣይ መራሒ ወዱ ንዕኡ ማለት እዩ። ምስ መፀ እዚ ኣብ ስልጣን ምስ መፀ ሱር ቦታኻዊ ዝኾነ ለውጢ ኣብ ናይ ቱርኪ ክገብር ጀሚሩ። እዚ ማለት ዲፕሎማሲ ኢኖቬቲቭ ዲፕሎማሲ ዝበሃል ኣሎ። ፈጠራዊ ዝኾነ ዲፕሎማስያዊ ጀሚሩ ምስተን ኣብ ከባቢኡ ዘለዋ ሃገራት ማለት እዩ። ሕጂ ንቀጠርን ንቱርክን ዘራኽበን ዘሎ መሰረታውያን ዝኾና ዓንድታት ኣለዋ። እታ ቀዳመይቲ ኣብ 1995 ዝምድና ምስ ቀጠር እንዳኸደ ከሎ እቲ ንዐን ቀዳማይ ዘራኽበን ኣብ 2011 ቀውዒ ዓረብ ምስ ጀመረ እዩ። ቀውዒ ዓረብ ምስ ጀመረ ቀጠር ከም ሃገር ሱኒ እዮም ናይ ምስልምና ማለት እዩ። ግን ፖለቲካዊ ምስልምና ስርዓት ስለ ትድግፍ ቱርኪ ከዓ ብኣንፃሩ ዘይኮነስ ብተዛማዲ ማለት እዩ ምስኣ ዝካየድ ናይ ሙስሊም ብራዘርሁድ ሓደ ዓይነት ስነ ሓሳብ ወይ ድማ ኣብቲ ኣይዲዮሎጂ ክልቲአን ይራኸባ ማለት እዩ። ቀውዒ ዓረብ መጀመርያ በይ ዝረአ? ኣብ ቱኒዝያ ይረአ። ኣብ ቱኒዝያ እሶም ዝድግፍዎ ሰልፊ ናህዳ ዝበሃሉ ኣለዉ። እቶም ሰልፊ ናህዳ እንታይ እዮም? ናይ ምስልምና ፖለቲካዊ ስርዓት እዮም። ንዖም ኣብ ስልጣን ክመፁ ቀጠርን ቱርክን ተዋሃሂደን ዝሰርሓ ነይረን። ክሰምረለን ኣይከኣለን። ሰልፊ ናህዳ ኣብ ስልጣን ኣይመፀን። ንምፃእ ኣብ ናይ ግብፂ፣ ናይ ግብፂ እቲ ወሳኒ ማለት እዩ። ኣብ ግብፂ ብሃገራዊ ምርጫ ሞርሲ ይመፅእ ናብ ስልጣን። ሞርሲ ናብ ስልጣን ምስ መፀ ሞርሲ ናይ ፖለቲካዊ እስልምና ስርዓት ደጋፊ እዩ። ስለዚ ቀጠርን ቱርክን ኣብ ዘራኽበን ነገር ረኺበን ማለት እዩ። ካልኣይ ቀጠር ኣብዚ እቲ ዝዓበየ ናታ ኣልጀዚራ ማስ ሜድያ ማለት እዩ ናታ እቲ መራኸቢ ብዙሃን ዝበሃል ነዚ ናይ ኣብ ቀውዒ ዓረብ ዝተኻየደ ህዝባዊ ናዕቢ ሰፊሕ ሸፈነ ሂባ ነቶም ኣብኡ ነበሩ ተቃወምቲ ሓይልታት ድምፆም ተስምዓሎም ነይራ ማለት እዩ። ስለዚ እዚአን ክልቲአን ሃገራት ኢድ ንኢድ ተተሓሒዘን ነቲ ዘለዎን ጥሙሕ ከርእያ ተዋሲበን ይኸዳ ነይረን። ምፃእ ናይ ሶርያ እዋን ኣብ 2011 ንባሻር ኣልኣሳድ ክልቲኦም ተሓባቢሮም ካብ ስልጣን ከኣልይዎ ሓደ ጥሙሕ ነይሮም። ኣብ መጀመርያ ከም ሸምገልቲ ኮይኖም ክኸዱ ጀሚሮም። ድሓር ኣብ 2014 እቲ ዘለዎም ኣጀንዳታት እንዳምፅኡ ንባሻር ኣልኣሳድ ካብ ስልጣን ከኣልይዎ። እዚ ዓይነት ስጉምታት ኣብ ማእከላይ ምብራቕ ቀጠር በብቁሩብ በብቁሩብ ብመንፀር እቲ ዝነበረ ኣታዊ ማለት እዩ። እቲ ገንዘብ ብጣዕሚ ስለ ዝነበራ ቀጠር ነቲ ገንዘብ ኣብ ዲፕሎማስያዊ እንዳምፀኻ ከመይ ጌርካ ትዋሳእ እዩ እቲ ናታ ጥሙሕ ነይሩ ማለት እዩ። ምስኣ ተዋሲና ትኸይድ እዚአን ክልቲአን ሃገራት ቱርኪ ሕጂ ኣብዚ ደገፋ እንዳረኣየት ትኸይድ ምስኣ ማለት እዩ። ናይ ክልቲአን ርክብ እንዳዓበየ እንዳዓበየ ይኸይድ። ኣብ 2016 ደንጉዩ ዝመፀ እዩ እዚ ኮኦዴታ ንመራሒ ሰልፊ ልምዓትን ፍትሕን ናይ ኤርዶጋን ማለት እዩ። ኣብ 2000 ዓመተ ምህረት ዝመፀ ኣብ 2016 ህዝባዊ ናዕቢ የጋጥሞ። ህዝባዊ ናዕቢ ምስ ኣጋጠሞ ቀጠር ሰራዊታ ሰዲዳ ደገፍ ተርኢ ኣብ ልዕሊኡ ማለት እዩ። ምስኣ ጠቕሊልካ ክትጠቕሳ ትኽእል እታ ናይ ከሊጅ እያ። ኣብ 2017 ናይ ከሊጅ ሃገራት ኣብ ልዕሊ ቀጠር እገዳ ምስ ኣንበራ ቀጠር ብምሉእ ብምሉእ ትዕፈን ማለት እዩ። ምስ ተዓፈነት እታ ቀዳመይቲ ተዋሳኢት ኣብ ናይ ቀጠር ሓገዝ፣ ምክንያቱ ቀጠር ብዘለዋ ጂኦግራፊካዊ ኣቀማምጣ ንሕርሻ ምቹእ ዘይኮነ ባይታ ስለ ዘለዋ መግቢ ብምሉእ ካብ ቱርኪ እዩ ዝመጽእ ነይሩ። ካብ ቱርኪ መጽእ ነይሩ፣ ደገፋ ተርኢ ነይራ። በዓል ኢማራት፣ ስዑዲ ዓረብ፣ ባሕሬን፣ ግብፂ ትሕወሰን ድማ ሙሉእ ብምሉእ ምስኣ ዲፕሎማስያዊ ፅምዶ ምስ ቀጠር ዘለዎም በቲኸን ማለት እዩ። ኣብዚ ቱርኪ ኣብ ጎና ኮይና ኩሉ ሓገዛት ብመርከብ በሎ ብኣየር በሎ ብኩሉ ደገፋ ተርኢ ነይራ። እዚ እንዳቐፀለ ከይድ ከሎ 2018 ፋይናንሻል ክራይሲስ ወይ ድማ ቁጠባዊ ፀገም ኣጋጥማ ንቱርኪ። ንቱርኪ ምስ ኣጋጠማት ናይ ሊራ እያ ማለት እቲ ገንዘባ 15 ቢልዮን መሕወዪ ናይቲ ቁጠባ ተዋሂባ። ካብ መን? ካብ ቀጠር ወሲዳ። ስለዚ ዝምድና እንዳዓበየ እንዳዓበየ ይኸይድ ማለት እዩ። ኣብ 2015 ሕጂ ስትራቴጂካዊ ባይቶ ልኡላዊ ዝበሃል ክልቲኦም መስሪቶም፣ ኤርዶጋን ናብ ዶሃ መፅእ፣ እቲ ኣልጣሃኒ ናይ ቀጠር መራሒ ዘሎ ብሰዓት እዚ ድማ ናብ ቱርኪ እንዳመፀ ዝምድንኦም እንዳዓበየ እንዳዓበየ ከይዱ ማለት እዩ። ሕጂ ኣብቲ ሰደድ ትገብሮ ቱርኪ እንድሕር ርኢኻ 420 ሚልዮን ዝበፅሕ ሰደድ ናብ ቀጠር ትሰድድ። ቀጠር ብኣንፃሩ 361 ሚልዮን ናብ ቱርኪ ትሰድድ። ናይ ክልቲኤን ሰደድ እንዳዓበየ መፅዩ። ስለዚ ታሪኻዊ ምትእስሳር ናይ ክልቲኤን ሃገራት ከምዚ እንዳበለ እንዳለሓመ ኣበይ መፅእ? ሽዑ ሰልፊ ልምዓትን ፍትሕን ነቲ ናይ ኢምፕራጦርያ ሓሳብ ክመልስ ስለ ዝነበሮ ናብ ቀርኒ ኣፍሪቃ ጠመትኡ ገብር ማለት እዩ። እዚ ምስቲ ጥሙሕ ናይ ሕራይ። እስከ ሕጂ ዝምድና ናይዘን ክልቲኤን ሃገራት እዚኣተን ምስ ቀርኒ ኣፍሪቃ እንዲቲ ኣርእስትና ጽቡቕ ክትገልጸልና ጸኒሕካ ኣለኻ ናሆም። ሕራይ ናትናኤል፣ ቱርኪ እንታይ እያ ትደሊ ካብዚ ዞባ? ካብዚ ቀርኒ ኣፍሪቃ ንብሎ ዘለና ኤርትራ ትርከበሉ፣ ኢትዮጵያ ትርከበሉ፣ ሱዳን ትርከበሉ፣ ጅቡቲ፣ ሶማልያ ዝርከባሉ ሃገራት ብንጹር እንታይ እያ ትደሊ? እንታይ እዩ ኸቲ ምትእትታው ትገብሮ ተባሂላ ብዙሕ ግዜ ትውቀስ? ኦኬ፣ ሳምሶን፣ መጀመርታ ስለ ዝተዋህበና ዕድል እናመስገንኩ። ቱርኪ ኣብዚ ቀርኒ ኣፍሪቃ ብሓፈሻ ድማ ኣብ ኣፍሪቃ ተካይዶ ዘሎ ምትእትታዋት ተደጋጋሚ ኣርእስቲ ናይ ማዕከናት ዜና ክኸውን ኣሎ ኣብዚ ግዜ እዚ። ግን ቅድሚ ናብዚ ተኺልና ምእታውና ቅድም ቱርኪ መን እያ? ቱርኪ ኣብዚ ቦታ እዚ እንታይ ዓይነት ታሪክ እዩ ዘለዋ? እቲ ምትእትታው እኮ ሓድሽ እዩ፣ ንእሽተይ ክንትንትን ክንክእል ኣለና። ቱርኪ ናይ ከባቢ ልዕሊ 80 ሚልዮን ህዝቢ ዘለዋ ኣብ ምብራቕ ናይ ሜዲተራንያን ባሕሪ ትርከብ ሃገር እያ። ኣብ ደቡባዊ ክፋል ናይ ኤውሮጳ ማለት እዩ። ቱርኪ ገለ ክፋላ ምስ ኤውሮጳ፣ ገለ ክፋላ ድማ ምስ ኤሽያ ትዳወብ ሃገር እያ ማለት እዩ። ተመሳሳሊ ቱርኪ ኣዝዩ ንዓኣ ነቲ መሪሕነታ ንህዝባ ነቲ ሃገራ እውን ኣዝዩ ሃብታም ዝኾነ ታሪክ ኣለዋ። ብኣንጻሩ ጋ መብዛሕትአን ሃገራት ኣፍሪቃ ይኹን ናይ ገለ ክፋል ናይ ሃገራት ኤስያ እውን ከም ጸሊም ታሪክ ዝሕሰብ ክኾን ይኽእል። ንኣብነት ናይ ኣቦታትና ብልምዲ ግዛእ ቱርኪ ተባሂሉ ዝፅዋዕ ክሳብ ክንደይ ኣስካሕካሒ ዝኾነ መግዛእቲ ከም ዘካየዱ ዝግለጽ ኣገዛዝኣ እውን ኣለዎ ማለት እዩ። ቱርኪ ኣብዚ ዞባ እዚ ምናልባት ሕጂ ተካይዶ ዘላ ንጥፈታት ከም ሓድሽ ክኾን ይኽእል፣ ግን ነዚ ዞባ ሓዳሽ ኣይኮነትን። ቱርኪ ቀደም ኣብ ግዜ ጥንቲ ማለት እዩ በቲ ብዖስማናዊ ግዝኣት ዝፍለጥ እዚ ኦቶማን ኢምፓየር ንብሎ ብዖስማናዊ ግዝኣት ኣብዚ ከባቢ እዚ ክሳብ በዓል ሶማልያ እዚ ጫፋት ናይ ወደባትና በዓል ባፅዕ፣ ናይ ሱዳን ብምሉእ እዚ ናይ ስዋኪን ንብሎ ዘለና ናይ በዓል ግብፂ ብምሉእ ተቆፃፂራ ኣብ ትሕቲ ቁፅፅራ ዘእተወት፣ የእትያቶ ትፈልጥ ግዝኣት እያ ማለት እዩ ቱርኪ። ሕጂ እቲ መቐፀልታ ናይቲ ኦቶማን ኢምፓየር እዚ ቱርኪ እዩ ተቐቢሉ ዘሎ ማለት እዩ። ቱርኪ ክሳብ 2001 ክሳብ መጀመርታ 2000 ማለት እዩ ኣብ ኣፍሪቃ ብዙሕ ተገዳስነት ኣይፀንሐን። እዚ ከዓ ምስቲ ኣብቲ ውሽጣዊ ፖሊሲታታ ናታ፣ ምስቲ ውሽጣዊ ፀገማታ፣ ምስቲ ናይ ቁጠባዊ ፀገማት ክኸውን ይኽእል እዩ ማለት እዩ። ኣብ 2000 ግን ለውጥታት መፂኡ ብቱርኪ። እቲ ቀንዲ ዝመፀ ለውጢ ከዓ ሓደ እዚ ምምፃእ ናይ AKP ፓርቲ ዝበሃል ወይ ከዓ ሰልፊ ፍትሕን ምዕባለን ኢልና ንፅውዖ ፓርቲ ማለት እዩ ወይ ሰልፊ፣ ምስኡ ናብ ስልጣን ምምፃእ ግን ኣብ ኣፍሪቃ ምቅልቃላት ኣምፅኦ ማለት እዩ። እንታይ እዩ ገይሩ እዚ ሰልፊ ፍትሕን ምዕባለን እንድሕር ዳ ኢልና፣ ሓደ ንቱርኪ ውሽጣዊ ዓቕሚ ናይ ቱርኪ ንምዕባይ ኣበርቲዑ ወይ ከዓ ኣሕይሉ እዩ ሰሪሕሉ እዚ ታሽሙ ዝበሃል እዚ ሰልፊ ፍትሕን ምዕባለን። እዚ ኣብ ትሕቲ መሪሕነት ናይ ሕጂ ፕረዚደንት ዘሎ ናይ ሽዑ ቀዳማይ ሚኒስተር ረሲፕ ጠይብ ኤርዶጋን ማለት እዩ። ንቱርኪ እቲ ውሽጣዊ ኩነታታ ምዕባለ ናብ ኣዝዩ ጫፍ ዝኸደ ምዕባለ ንክትበፅሕ ብዙሕ ሓጊዝዋ እዩ። ሕጂ ኣብዚ 2013 ክሳብ ኣብዚ ከባቢ ዘሎ ናይ ከባቢ 1 ትሪልዮን ዝኸውን ናይ ቁጠባዊ ጃምላዊ እቶት ናይ ቱርኪ እዩ ከምፅኣላ ክኢሉ ዘሎ። ኣዝዩ ልዑል ዝኾነ ምዕባለታት ይምፅኡላ ዘሎ ንቱርኪ። ፅቡቅ። ሕጂ እዚ ናይዚ ምዕባለ ናይ ቱርኪ፣ እዚ ናይ ውሽጣዊ ምዕባለታት፣ ውሽጣዊ ድፍኢት ናይ ቱርኪ ንቱርኪ ሓድሽ ዝኾነ ወይ ከዓ ኣማራፅታት ዝኾነ ናይ ቁጠባ መድረኻት ክትደሊ ወይ ከዓ ከተናዲ ገዲድዋ እዩ ማለት እዩ። ሕጂ ከም ኣንፃር ነዚ፣ ከም መልክዕ ናይዚ ድማ ኣብ ኣፍሪቃ ምትእትታው ከተካይድ ጀሚራ። ቱርኪ መዓስ እያ ኣብ ኣፍሪቃ ምትእትታው ብልዑል ሓይሊ ኣምፅኣቶ እንድሕር ኣብ ቀንዲ ኣብ 2011 እዩ። 2011 ብፍላይ ኣብዚ ቀርኒ ኣፍሪቃ ንብሎ ኣብ ሶማልያ ከቢድ ዝኾነ ደርቂ ኣጋጢሙ። ክንደይ ሰብ ብጥሜት፣ ናይ ጥሜት ፀገማት፣ ናይ ድኽነት ፀገማት፣ ናይ ደርቂ ፀገማት ኣጋጢሞም ኣብ ሶማልያ። እቲ ማሕበረሰብ ዓለም ንብሎ ዘለና ከዓ ብዙሕ ቆላሕታ ኣይሃቦን ኣብቲ ግዜ እቲ። ዋላ ቆላሕታ ተሃቦ እውን እንታይ እዩ እቲ ኣብ ሶማል ዘሎ ናይ ረድኤት ደገፋት ወይ ከዓ ናይ ረድኤት ወገናት መብዛሕትኡ ካብ ኬንያ እዩ ዝብገስ። ኣብ ውሽጢ ሶማልያ ምክንያቱ በቲ ናይ ኣልሸባብ መጥቃዕታት በቲ ፍርሒ ናይ ታሽሙ ስለ ዘሎ ደፊሮም ኣብ ውሽጢ ሶማልያ ኮይኖም ኣይካየድን። ካብ ኬንያ ረድኤት ክህቡ ናብ ሶማልያ ክኣትዉ ከለዉ እውን ብልዑል ሓለዋ ናይ ሰራዊት፣ ብልዑል ደገፍ ናይ ታንክታት ናይ መካይን እየን ዝኣትዉ ናብ ሶማልያ ክኣትዉ ከለዉ። ቱርኪ ግን ኣብ ኣተኣታትዋ ንኣፍሪቃ ዝተጠቀመትሉ ጥበብ ኣዝዩ ኣዝዩ ከምዚ ዕዉት ዝኾነ ጥበብ እያ ተጠቂማ። እዚ እንታይ እዩ? ኤርዶጋን ኣብ 2011 ፕራይም ሚኒስተር ወይ ከዓ ቀዳማይ ሚኒስተር ከሎ ናብ ሶማልያ ይገይሽ፣ ነቲ ምብፃሕ የካይድ ማለት እዩ። ምስኡ 200 ዝኾኑ ክኢላታት ናይ ረድኤት ጉጅለታት፣ እዘን NGOs ንብለን ወይ ከዓ ዘይመንግስታውያን ውድባት ትካላት ሒዙ እዩ ናብ ሶማልያ ከይዱ። ሕጂ እታ ምእታው ናይ ቱርኪ ሓደ ሓድሽ ምዕራፍ ወይ ከዓ ሓደ ሓድሽ ታሪክ ይገንፂሉ ብሶማልያ። እዚ ከዓ እንታይ እዩ? ቱርኪ ንሶማል ካብዚ ጥሜት ወይ ከዓ ካብዚ ድኽነት ካብዚ ደርቂ ንኸተናግፍ ኢላ ዝወሰደቶ ስጉምቲ ኣብ ህዝቢ ሶማል ኣዝዩ ኣዝዩ ዓቢ ዝኾነ ተቐባልነት ይምፅእ። እዚ ብኸመይ እንድሕር ኢልና ከምቲ ኣቐዲመ ዝገለፅክዎ እተን ካልኦት ናይ ደገፍ ጉጅለታት ናይ ደገፍ ረድኤታት ኣብ ሶማልያ ረድኤት ክህባ ከለዋ ተደጊፈን ወይ ከዓ ኣብ ሳልሳይ ሃገር ኮይነን ኣብ ካልኣይ ሃገር ኮይነን። ናይ ቱርኪ ግን ልክዕ ኣብዚ ኣፍሪቃ ምትእታው ከተካይድ ከላ ኣብ ሶማልያ እቶም ናይ ረድኤት ጉጅለታት ኣብ ውሽጢ ሶማል ኮይኖም ምስ ህዝቢ ሶማል ብሓንሳብ እንዳተቐመጡ ምስኦም ዝተፈላለዩ ረድኤታት እንዳሃቡ ነቲ ናይ ልቢ ናይ ህዝቢ ሶማል ክሰርቅዎ ክኢሎም ወይ ከዓ ንልቢ ህዝቢ ሶማል ክማርኹ ዝኽኣሉ ማለት እዩ። ሕጂ ኣብ ገለገለ ትንተናታት እንታይ ይስማዕ እዩ? ድሕሪ ምምፃእ ኤርዶጋን ኣብ ቱርኪ ኣብ ሶማልያ ብዙሓት ቆልዑት ረሲብ ጠይብ ኤርዶጋን ዝበሃሉ ሽም ተዋሂብዎም። ብዙሓት ደቂ ኣንስትዮ ቆልዑ ድማ ኢስታንቡል ቱርኪየ ዝብል ኣስማት ድሕሪ ኤርዶጋን ምውሃቡ ኣብቲ ህዝቢ ዘለዎ ተቐባልነት ማለት እዩ ዝመፀ። ካልእ ቱርኪ ኣብ ሶማልያ ጥራይ ኣይኮነትን ምትእትታው ኣካይዳ። እዚ እቲ ብዓብዩ ዝጥቀስ ማለት እዩ። ሕጂ እንታይ ንምግባር እያ ቱርኪ ትመፅእ ዘላ ናብዚ? እዋ። ናይ ብሓቂ ነቲ ተፀጊሙ ዘሎ ህዝቢ ረድኤት ንምሃብ ድያ ትመፅእ ዘላ ወይሲ ካልእ ሕቡእ ኣጀንዳ ስለ ዘለዋ እያ? እዚኣ ክትንፅር ክትክእል ኣለዋ። ሕጂ ብዛ እዋ፣ ፅቡቅ። ሶማልያ ይኹን ካልኦት ሃገራት ከዓ ሱዳን ንኣብነት። እዋ፣ ፅቡቅ። ሕጂ እቲ መበገሲ እቲ ቀንዲ እቲ ኣዝዩ ዓቢ ዝኾነ ምትእትታው ዘካየደቶ ከም መበገሲ ዳ ተጠቂምናሉ እምበር ቱርኪ ኣብ ኣፍሪቃ ወይ ከዓ ኣብ ካልእ ሃገራት ምትእትታው ከተካየድ ከላ ኣብ ሰለስተ፣ ሓደ እቲ ቁጠባዊ መለክዒ ኣሎታት፣ እቲ ፖለቲካዊ ምትእትታው ኣሎ፣ ሳልሳይ ከዓ እቲ ባህላዊ ወይ ከዓ ማሕበራዊ ንብሎ ከዓ ምትእትታው ኣካየዳ እያ ቱርኪ። ሕጂ ኣብዚ ቱርኪ ንህዝቢ ሓልያ ድያ ብልክዕ ወይ ነቲ ናታ ፖሊሲ እያ ፀኒሕና ክንትንትኖ ኢና። እዚ ሕጂ እንታይ እምበልኩ ናይ ቱርኪ ምትእትታው ኣፍሪቃ እቲ ምኽንያቱ ቀንዲ ክልተ እዩ። እቲ ሓደ ምኽንያት ምዕባይ ቁጠባ ናይ ቱርኪ፣ ብዝሒ ህዝቢ ናይ ምውሳኽ ብዝሒ ህዝቢ ናይ ቱርኪ ነታ ሃገር ኪንዮቲ ኣብ ጎረባብታ ዘለዋ ካልእ ናይ ዕዳጋ ኣማራፂታት ናብ ካልእ ንክትደሊ ምኽንያት ኮይኑዋ እዩ። እዚ ብኸመይ እንድሕር ደኣ ኢልና ሓደ ነተን ከም ልምዲ ናይ ቁጠባ ሓገዝቲ ናይ ቱርኪ ኮይነን ዝፀንሓ ኤውሮጳውያን ሃገራት ኣሜሪካ ዋላ ራሻ ንበለን ካብዚአን ክትወፅእ ደልያ ኣላ። ናይዚ ኣብነት ኣብ 2015 ናይ ቱርኪ ነፋሪት ኣብ ናይ ሶርያ ነፋሪት ኣብ ሶርያ ናይ ይቕሬታ ናይ ሩስያ ነፋሪት ኣብ ሶርያ ተወቂዓ ምስ ወደቐት፣ ብቱርኪያ ተወቂዓ። ሩስያ ኣብ ልዕሊ ቱርኪ ናይ ጋዝ ናይ ዝተፈላለየ እገዳ ከተንብር ምዃና ኣፍሊጣታ ማለት እዩ። ሕጂ ቱርኪ ካብዚ ተፅዕኖታት እዚ ክድሕን ኣለዋ፣ ካብዚ ተፅዕኖታት እዚ ክትገላገል ኣለዋ። ስለዚ ካብ ዝተደጋጋሚ ተፅዕኖታት ወይ ከዓ ተፀባይነት ናይዘን ሃገራት ምውፃእ ከዓ መወዳእትኡ ናብተን ብእኩብ ክረአ ከሎ ዓብዪ ኣድቫንቴጅ ወይ ከዓ ዓብዪ ሓገዛት ዘለወን ናይ ኣፍሪቃ ሃገራት ክትከይድ ኣለዋ ማለት እዩ። ስለዚ ሓደ እቲ ምዕባይ ናይ ቁጠባኣ ዘምፅኦ ምትእትታው ኣሎ። እቲ ካልኣይ ምልውዋጥ ናይዚ ወፍሪ ማለት እዩ። ወፍሪ፣ ምትእትታው ዘይኮነሲ ወፍሪ። ወፍሪ እያ ትገብር ዘላ ማለት እዩ። እዋ፣ ፅቡቅ። ኣረ። ወፍሪ። እቲ ካልኣይ ተካይዶ ዘሎ ከዓ ምልውዋጥ ኣብዚ ግዜ እዚ ዝካየድ ዘሎ ናይ ዓለማዊ ስርዓት ምልውዋጥ። ዓለማዊ ስርዓት እንታይ እዩ ተለዊጡ ድዩ ክንብል እንድሕር ኮይና፣ ሓደ እቲ ብኣሜሪካ ቅለስ ዝፀንሐ ኣብዚ ግዜ እዚ እቲ ዓለማዊ ስርዓት ወይ እቲ ዓብላሊ ሓይሊ ኣብዚ ግዜ እዚ ተፃባእቲ እንዳወሰኸ መፅእ ኣሎ፣ ወይ ከዓ ምስኡ ተወዳደርቲ እንዳኾኑ ይመፁ ኣለዉ። ራሽያ፣ ቻይና፣ ኢራን፣ ሰሜን ኮርያ፣ ጃፓን፣ ህንዲ፣ እዘን ኩለን ብቁጠባን ዋላ ብወታደራዊ ምዕባለ እውን እንዳወሰኻ ከዳ ኣለዋ። ሕጂ ምስዚ ምልውዋጥ ናይ ዓለማዊ ስርዓት ቱርኪ እውን ፀብለልታኣ ኣብቲ ዞባ ተኸተርኢ ኣለዋ። ፀብለልታ ናይ ቱርኪ ክረአ እንተኮይና ቅድም እቲ ቁጠባ ክዓቢ ኣለዎ፣ ብኡ ኣቢሉ ከዓ እቲ ናይ ወታደራዊ ሓይላ እውን ክዓቢ ኣለዎ። ነዚ ብግምት ብምእታው ሕጂ ኣብ ኣፍሪቃ ምትእትታው ተካይድ ኣላ ቱርኪ። ሕጂ እዚ ናይ ቱርኪ ምትእትታው ኣብ ኣፍሪቃ ኣብዚ ግዜ እዚ ብዝለዓለ ኣብቲ ቁጠባዊ ናይ ረድኤት ከምኡ ናይ ማሕበራዊ ምትሕግጋዝ እዩ ዘሎ ኣብዚ ግዜ እዚ። እዚ ሕጂ ጉልባብ እዩ ማለት። እዚ ጉልባብ እዩ። ሕጂ ጉልባብ ክንብል ከለና ግን ንምንታይ ቱርኪ ከምተን ካልኦት ኣብዚ ሃገር ኣብዚ ቀርኒ ኣፍሪቃ ዘካየዳ ዘሎ ምትእትታው ንሓፂር ዕላማ ዝዓለመ ኣይኮነን። ኣዝዩ ነዊሕ ዕላማ ዘለዎ ወይ ከዓ ንነዊሕ ዕላማ ዝጠመተ ምትእትታው እያ ተካይድ ዘላ ቱርኪ። ብኸመይ እንታይ እዩ እዚ ነዊሕ ዕላማ ክንብል እንተኾይና፣ መብዛሕትአን እተን ምትእትታው ዘካይዳ ዘለዋ እንድሕር ኣስተውዒልና ጸኒሕና ክንትንትኖ ኢና። ገሊአን ንቅርስና ምክልኻል፣ ገሊአን ነቲ ናተን ቁጠባዊ መስመር ኣብዚ ቀይሕ ባሕሪ ዝሓልፍ ምክልኻል፣ ገሊአን ንምስተን ሃገራት ዘለወን ዝምድና ምምዕባል፣ ከምዚ ናይ ሓጺር ጠመተ ዘለዎ ዝምድና እዩ። ቱርኪ ግን ኣብዚ ሰዓት እዚ ነዊሕ ዝጠመተ ዝምድና እያ ተካይድ ዘላ። ብኸመይ እንድሕር ርኢና፣ ንኣብነት ኣብ ሶማልያ እቲ ዝዓበየ ቱርኪ ዘለዎም ዝምድና ኣብ ሶማልያን ኣብ ኢትዮጵያን እዩ። ኣብ ሶማልያ ንኣብነት ቱርኪ እቲ መጀመርታ ምትእትታው ምስ ገበረት ብናይ ሰብኣዊ ረድኤት ሓገዝ እያ ኣትያ። ክሕግዝ ኣለኒ፣ ኣብ ዝኾነ ናይ ኣፍሪቃ ኢድ ምትእትታው ኣይከይድኒ፣ ኣይገብርኒ፣ ከምኡ ነቲ ብሕብረት ኣፍሪቃ ዝተወሰነ ጉዳይ ኣፍሪቃ ብኣፍሪቃውያን ፍታሕ ዝብል ንዑ ደጊፈ ኣትያ እያ ትብል። ግን ቱርኪ ቀዳምነት ኣፍሪቃ ኣብ ሶማልያ ናይ ሰብኣዊ ሓገዛት ረድኤት፣ ናይ ማሕበራዊ ታሽሞም ንዑ ኢላ እያ ኣትያ። ምስ ግዜ ግን ጸኒሓ ናይ ህንጻታት ናይ ሶማልያ ክትሃንጽ፣ ንሶማል ብምትሕጋዝ ዝብል መሳጊድ ኣብ ሶማልያ ክትትክል፣ ዝተፈላለየ ዓይነት ህንጻታት ወላ እቲ ናይ ወደባት ከተመሓይሽ ምስ ግዜ ቀጺላ ማለት እዩ። ሕጂ ኣብዚ እንታይ ይመጽእ? ቀስ ብቐስ ናብቲ ፖለቲካዊ ጉዳያት ናይ ሶማልያ ክትኣቱ ትጅምር ኣላ ቱርኪ ማለት እዩ። እወ፣ ሕጂ ናብ ዓዲና ክንመጽእ፣ ሕጂ ክልተ ነገር እንዲ ዘሎ፣ እቲ ሓደ ወፍሪ እዩ። እቲ ካልኣይ ከዓ ሕቡእ ፖለቲካዊ ምትእትታው እዩ። እዚአን እየን ሕጂ ኣነ ተን ክንጽራ ደልየየን ዘለኹ። ናይ ብሓቂ ወፍሪ ንምግባር ወይ ከዓ ቁጠባኣ ኣብ ሽርክነት ዝምርኮስ ዝምድናታት ፈጢራ ቁጠባኣ ንምዕባይ ድያ ትመጽእ ዘላ ወይሲ ካልእ ዕላማ እውን ኣለዋ እዩ? ክንምለሳ ኢና፣ ምስ ናይ ሱዳን ኣተኣሳሲርና ክንጠቕሳ ኢና። ናትናኤል፣ ሕራይ፣ ናሆም፣ ቀጠር ምስ ቀርኒ ኣፍሪቃ ብኸመይ ኣተኣሳሲርካ ክትገልጻ ትኽእል? ጽቡቕ ሕቶ። ሕጂ ቀጠር ገሊጽናዮ ኢና፣ ናታ ዘለዋ ጂኦግራፊ ኣበይ ትርከብ ኣላ፣ ኣብ ማእከላይ ምብራቕ ዝገበረቶ። ናብ ቀርኒ ኣፍሪቃ ክትመጽእ ከላ ሕጂ ፖለቲካል ኣይዞሌሽን ወይ ድማ ፖለቲካዊ ተነጽሎ እዩ ኣብ ማእከላይ ምብራቕ ኣጋጢምዋ። ቀጠር ክንፈልጣ ዘለና ከም ንጣብ ሓንቲ ኢንፊዥን እያ ኣብ ማእከላይ ምብራቕ። ዓበይቲ ሃገራት በዓል ስዑዲ ዓረብ ኣለዋ። ሕጂ ተጨፍሊቓ ከም እምበቲቶ ኣብ ማእከላይ ምብራቕ ስለ ዝነበረት ኣብ 95 ክሳብ ካብ ናጽነት 71 እያ ኣምጺኣ። ክሳብ 95 ዝነበረ እዋናት ግን ናታ ህላውነት ፍኒሕኒሕ ክትብል ኣይደለየትን። ምኽንያቱ ቀልጢፋ ከይትዕበጥ። ቁጠባ እንዳዓበየ፣ ፐር ካፒታል ኢንካም ናታ እንዳዓበየ እንዳዓበየ ከይድ ከሎ፣ እዚ ገንዘብ ኣሎ ኢላ ምስ ኣሜሪካ እውን ጽግዕ ኢላ ማለት እዩ። ምኽንያቱ ወይ ጎቦ ኩን ወይ ምስ ጎቦ ተጸጋዕ ዝበሃል ብሂላት እውን ከካይዳ ተራእዩ ማለት እዩ። ኣብ ቀርኒ ኣፍሪቃ ንምጻእ፣ ምናልባት ናይ ቱርኪ ባ ክእትዋ ኣገዳሲት እያ። ቱርኪ ኣብ ኤውሮጳ ሕብረት ተነጊፋ እያ። 70 ዓመት ማዕጾ ሃኲሓ ምስላጥ ኣብይዋ ንኺድ ንመለስ ናብ ቀርኒ ኣፍሪቃ ኢሎም መጺኦም ኣለዉ። ቀጠር ንባዕላ ኣብኡ ዝኾነ ዓይነት ክስታይ ክትገብር ስለ ዘይከኣለት ንሕና እውን ንኺድ ናብ ቀርኒ ኣፍሪቃ ኢሎም ክልቲኦም ኢድ ንኢድ ተተሓሒዞም መጺኦም ኣለዉ። ሕጂ ናብ ናይ ቀጠር ንምጻእ፣ ኣብ ቀርኒ ኣፍሪቃ ትገብሮ። ኣብ ቀርኒ ኣፍሪቃ እቲ ቀዳማይ እሳ ምትእትታው ትገብሮ ምስዚ ሕጂ ኣብ ስርዓት ዘየለ ኣልበሽር እዩ። ምስ ስርዓት ኣልበሽር ኣብ ሱዳን እንታይ ምትእትታው እያ ትገብር? ኣብ ናይ ስዋኪን ናይ 4 ቢልዮን ዶላር ኣሜሪካ ደገፍ እንዳረኣየት ነቲ ዝነበረ ዶባት ክትሃንጽ፣ ካልእ ኢንቨስትመንት ክትገብር፣ ወፍርታት ክትገብር ሓደ ጥሙሕ ነይርዋ። ምናልባት በሽር ኣብ ስርዓት ብዙሕ ስለ ዘይጸንሐ ተኣልይዋ እቲ መደባት ክሰናኸል ተራእዩ እዩ ማለት እዩ። ቅድሚኡ ነበረ ኣብ እዋናት 2011 ነይሩ ስምምዓት ተገብረ ኣብ መንጎ ክልቲኦም። በሽር ብተደጋጋሚ ግዜ ናብ ዶሃ ዝኸደሉ ኣሎ ርክባት ተገብረ ማለት እዩ። እቲ ርክባት ከኣ ኣብ ዝተፈላለየ ጽላታት እዩ። ኣብ ሕርሻ ኣለዎም፣ ኣብ ነዳዲ ኣለዎም፣ ኣብ ጸዓት ኣለዎም። እዚ ጽቡቕ ዝምድና ምስ ክስታይ እንዳገበረት ከላ ናይ ካሮት እዚ ግን ጉልባብ እዮም ዝብልዎ። ምኽንያቱ ሲ 4 ቢልዮን ዶላር ዝኣክል ኣብ ሓደ ወደብ እሞ ኸዓ ብመንጽር ወፍሪ ርኢኻ ዘየዋጽእ ምዃኑን ምስቲ ሓያላን ሃገራት ኣብዚ ከባቢና ዝመጽኦ ዘለዋ ብዝተፈላለየ መዳያት ኣውራ ድማ ናይ በዓል ስዑዲ ዓረብን ናይ ካልኦት ሃገራትን ኣብዚ ከባቢ ምህላወን ቦትአን እዩ። ብርግጽ ንዕኡ ንምቁጽጻር ኢላ ናብ ሱዳን ትኣቱ ከም ዘላ እዩ እቲ ኣብ ልዕሊ እታ ሃገር ዝቐርብ ወቐሳታት። እዋ፣ ኣብዚ ግን እንታይ ክርድኣና ኣለዎ መሲልካ፣ መጀመርያ ሓንቲ ሃገር ክትኣቱ ከላ ነቲ ናታ ምእታው ጃስቲፋይ ክትገብሮ ኣለዋ። ጉልባብ ትገብሮ ኣለዋ። ጉልባብ ክትገብሮ ኣለዋ። እዚ ድማ ቀጠር እንታይ ኢላ? ንሕና ኣብዚ ንኣቱ ዘለና ብምንታይ እያ ትጅምር? ብቁጠባ እያ ትጅምር፣ ብረድኤት እያ ትጅምር። ተመሳሳሊ ካብ ናይ ቱርክ ይፍለን እዩ። ቱርክ እኳ ቲካ ትበሃል ሓንቲ ዓባይ ኮርፖሬሽን ኣላታ። ቀጠር ከ እንታይ እያ ገይራ? ኣነ ፋይናንሳዊ ሓገዝ ወይ ድማ ናይ ገንዘባዊ ሓገዝ ንኣልበሽር እንዳሃበት ነቲ ጥሙሕ ፖሊሲ ናታ ብድሕሪ ሕቖኣ ሒዛቶ ዘላ እንታይ ፖለቲካዊ ስርዓት ኣብ ቀርኒ ኣፍሪቃ ኣብ ግብፂ ሰለጦምን ሞርሲ ሓደ ዓመት ምስ ገበረ ተኣልዩ። ግን ተስፋ ከይቆረፁ ኣብ ሊብያ ፈቲኖም እዮም። ንቀዛፊ ኣልዮም እኳ ንመን ድዮም ኣምፂኦሞ? እዚ ኣልሰራጅ እኳ ይመፅእ ዘሎ ኣብ ስልጣን። ክልቲኤን ቀጠርን ቱርክን ተሓባቢረን ኣብ ስልጣን ኣምፂኦሞ። ንበሽር ድማ ናይ ፖለቲካዊ ምስልምና ስርዓት ኣብቲ ሃገር ከስፋሕፍሕ ተኾይኑ ኣብ ኩሉ መዳያት ኣብ ቁጠባ ትሕግዞ ኣለካ፣ ኣብ ኩሉ ጽላታት ኣብ ቤት ትምህርቲ ኣብ ኩሉ ትሕግዞ ኣለካ። እቲ ጥሙሕ ብድሕሪ ሕቖኦም ሒዞሞ መጺኦም ዘለዉ ግን እቲ ፖለቲካዊ ምስልምና ኣብ በዓል ግብፂ ዝፈሸሎም ጥሩፍ ፖለቲካዊ ምስልምና። እወ፣ ኣብ በዓል ግብፂ ዝፈሸሎም፣ ኣብ ሶርያ ዝፈሸለ፣ ኣብ ቱኒዝያ ዘይተዓወትሉ ኣብ ሱዳን ክዕወትሉ ከም ሓደ ስትራቴጂ ሒዞም መፂኦም። ኣብ ሱዳን ጥራይ ድዮም? ኣይኮኑን። ንምፃእ ኣብ ናይ ዓድና ምስ ኤርትራ ዘለዎም፣ ምስ ኤርትራ መጀመርያ ፅቡቕ ዝምድና ነይርና። ናይ ቱርኪ ባህርያታ ወይ ድማ እቲ ናታ ከለር ምስ ግዜ ክቕየር ጀሚሩ። ናይ ብሓቂ ትሩ ከለር ናታ ክወፅእ ጀሚሩ። እዚ ምናልባት መንግስቲ ኤርትራ ዝተፈላለየ መግለፂ ብዛዕባና ኣውፂኡ ነይሩ። ምስ ሕጂ ኣብ ስርዓት ዘየለ ኣብ ኢትዮጵያ ሕጂ ሓድሽ ስርዓት መፂኡ ኣሎ። ቅድሚኡ ነበረ ስርዓት ኮይኖም ኣብ ናይ ሱዳን ምስ በሽር ኮይኖም ኣንፃር ኤርትራ ዝተፈላለየ ዓይነት ዘመተታት ኣካይዳ እያ። ናይ ቀሊጅ ቅልውላው ምስ መፀ ድማ ተቓላጢፋ ከም ሸንጋሊት ኮይና ኣብ ናይ ጅቡትን ናይ ኤርትራን ነበረ ኩነታት ጣልቃ ትኣቱ ነይራ። ድሓር ግን ብዘይ ኣፍልጦ ናይ ኤርትራ ገዲፋቶ ከይዳ። ሕጂ እዚ ጥሙሕ ናይ ጥርንፎ ኣተሓሳስባ ነይርዋ። ኣብ ሶማል ንምፃእ፣ ኣብ ሶማል ናይ መቃድሾ መንግስቲ ትሕግዝ እያ፣ ኣብኡ ወፍርታት ትገብር እያ፣ ኣብኡ ዝተፈላለየ ዓይነት ሓገዛት ትገብር እያ። እዚ ኩሉ ሓገዛት ንምንታይ ተይልና ኣብ ቀርኒ ኣፍሪካ ከመይ ጌርካ ነቲ ፖለቲካዊ ምስልምና ስርዓት ወይ ድማ ናይ ሙስሊም ብራዘርሁድ ንብሎ ከመይ ጌርካ ተስፋሕፍሕ፣ ፅልዋኻ ድማ ከመይ ጌርካ ትዕቢ ናይ ምስፍሕፋሕ ፖሊሲ ሒዛ እያ መፅያ ኣብ ቀርኒ ኣፍሪቃ ማለት እዩ። ሕጂ ነዚ ጎኒ ጎኒ ምስኣ ኮይና ትሕግዛ ድማ ሃገረ ቱርኩላ ማለት እዩ። ኪኖዚ ቁጠባዊ ኪኖዚ ፖለቲካዊ ንብሎ ዘለና ቀጠር ኣብቲ ዓለማዊ ዞባ ናታ ተሰማዕነት ክዓቢ ተኮይኑ ድማ ካብዘን ሃገራት እዚአን ድምፂ ክትረክብ ኣለዋ። ውፃእ ካብ ቀርኒ ኣፍሪቃ በዓል ሴኔጋል ኣለዋ፣ በዓል ማሊ ኣለዋ፣ በዓል ኣልጄርያ ኣለዋ፣ በዓል ቱኒዝያ ኣለዋ። ኣብ ኩለን እዘን ሃገራት ምስሕፋሕ እንዳገበረት ከመይ ጌራ ነቲ ናታ፣ ምክንያቱ ናይ ተግባርነት ዓቕሚ ዝበሃል ኣሎ። ኣብዚ ስትራቴጂካዊ ዝኾነ ጥረ ነገራት ኣብ ኣፍሪቃ ኣሎ። እዚ ስትራቴጂካዊ ጥረ ነገራት ግን ዓቕሚ እንተዘይብልካ ወላ ሓንቲ ኮፍ ኢሉ ይተርፍ። ምክንያቱ ገንዘብ ኣድልየካ። ቀጠር መሊኡ ዝፈስስ ገንዘብ ኣለዎም። ነዚ መሊኡ ዝፈስስ ገንዘብ ኣብዚ ኣምፂኦም የፍሩ። ስለዚ እቲ ናይ ካሮት ኤንድ ስቲክ ዝበሃል ፖሊሲ ንኣብነት ንኣልበሽር ከምኡ እዮም ዝገብርዎ ነይሮም። ኣልበሽር ክወድቕ ምስ ቀረበ ቁጠባዊ ቅልውላው ምስ ኣጋጠሞ ኣብ ቀጠር ይኸይዱ ሓገዝ ሓቲቱ ኣይሰመረሉን። ምክንያቱ እቲ ህዝባዊ ተቃውሞ ቀልጢፉ ስለ ዝተገምጠሎ። ሕጂ ሶም ኣብ ድላዮም ሰዓት ካሮት የብልዑኻ፣ ካብቲ ናቶም ሕርያ ክትወፅእ ከለኻ ድማ እታ በትሪ የምፅዋ። ሕራይ። ሕጂ ናታን ጠቂስዋ እንዲታ ናይ ሱዳንን ናይ ቱርክን ዝምድና። ብሓፈሽኡ ግን እዚ ከባቢና እዚ ናይ ቀርኒ ኣፍሪቃ ግብረ ሽበራውያን ንምግታእ፣ ቀርሰና ንምክልኻል፣ ብሓፈሽኡ ከዓ እዚ ዞባ እዚ ናቱ ዞባ ስለ ዝኾነ፣ ስዑድ ዓረብ ኣብዚ ዞባ እዚ ወይ ኣብ ዞባ ቀይሕ ባሕሪ ስለ ትርከብ፣ ካልኦት ሃገራት ምስኣ ዝተሓባበራ ዘለዋ ከዓ ናታተን ጉዳይ ብምዃኑ፣ ኣብዚ መዳይ እዚ ጸጥተአን ንምሕላው ካልእ ንምግባር ዝተፈላለየ ስጉምትታት ክወስዳ ንዕዘበን ኣለና። በቲ ካልእ ወገን ድማ ብቱርክን ብቀጠርን ኢራን እውን ብድሕሪ መጋረጃ ኮይና እትሕወሶን ካልእ ሓይሊ እውን ኣሎ ኣብዚ ከባቢ እዚ። ኣብ ርእሲ እዚ እዘን ሃገራት ምዕራብ ይኹና ምብራቕ ከም በዓል ቻይና፣ ጃፓን እውን ኣብዚ ከባቢና ይዓስላ ኣለዋ እሞ እዚ ከባቢና እዚ እቲ ናቱ ዘለዎ ስትራቴጂያዊ ኣገዳስነት እንታይ እዩ? እንታይ እዩ ነዘን ኩለን ሃገራት ኣብዚ ከባቢ እዚ ከም ዝዓስላ ዝገብረን ዘሎ? እወ፣ ጽቡቕ። ሕጂ እንታይ እዩ ነዚ ከምዚ ዓይነት ትንተና ንምምላስ ክልተ ታሽሙ ከድልየና እዩ። እቲ ሓደ፣ እዚ ሓደ ሓሳብ ወይ ከዓ እቲ ቲዮሪ ንብሎ ኣሎ። ንምንታይ እየን ሃገራት ምትእትታው ዘካይዳ? ንምንታይ እየን ሃገራት ኪኖ ዶባተን ወፃኢ ኣብ ጉዳይ ካልኦት ሃገራት ወይ ከዓ ንካልኦት ሃገራት ከይደን ምትእትታው ዘካይዳ? እቲ ካልኣይ ከዓ እቲ ኣገዳስነት ናይ ቀይሕ ባሕሪ እንታይ እዩ ዝብል ክልተ ሕቶታት ማለት እዩ። እቲ ቀዳማይ ሃገራት ንምንታይ ኪኖ ሃገራተን ወይ ከዓ ኪኖ ዶባተን ወፃኢ ምትእትታው ዘካይዳ ንብል? ንኣብነት እዚ ናይ ዝሓለፈ ናይ መግዛእታዊ ግዜ፣ እዚ ኮሎኒያሊዝም ታይም ንብሎ ናይ መግዛእቲ ክንዝክር ንኽእል ኢና። እዚ ዘምፃናዮ ኣብ ግዜ መግዛእቲ ንምንታይ እተን ኣውሮጳውያን ሓይልታት ምትእትታው ኣካይደን እንድሕር ኢልና፣ ሓደ ነቲ ዝዓቢ ዝነበረ ኣብቲ ግዜ እቲ ቁጠበአን ንምምላእ ወይ ከዓ እቲ ባህርያዊ ነገራት ወይ ከዓ ባህርያዊ ሃብቲ ብፍላይ ካብዚ ሃብታም ዝኾነ ኣፍሪቃ ምምንዛዕ ካብ ኤስያ ነዚ ነቲ ንቁጠበአን ንምዕባይ እዩ። እቲ ካልኣይ እንታይ እዩ? ኣብቲ ግሎባላዊ ስርዓት ሓይሊ ምህላው ወይ ከዓ ጸብለል ኢልካ ምውፃእ፣ ናይ ምውፃእ ድሌት ምህላው፣ ናይ ምስግዳድ ሓይሊ ምህላው ከምዚ ድሌት ስለ ዘለዎ ናይ ምትእትታው ዘካይዳ ነይረን። ሕጂ እንታይ መፂና ኣብዚ ግዜ እዚ ካብኡ ዝተፈለየ ኣይኮነን። መብዛሕትአን ሃገራት ኣብዚ ግዜ እዚ ዘካየደኦ ዘለዋ ንምንታይ እዩ ብተደጋጋሚ ግዜ ኣብ ማእኸላይ ምብራቕ ኣብዚ ናይ ቀይሕ ባሕሪ ምትእትታው ዝካየድ ዘሎ? ሓደ ኣብዚ ናይ ማእኸላይ ምብራቕ ብርዱእ ምኽንያት ናይ ነዳዲ ሃብቲ ኣሎ፣ ናይ ጋዝ ዝተፈላለዩ ነገራት ሃብቲ ኣሎ። ሕጂ ነዚ ሃብትታት እዚ፣ ነዚ ኩሉ ሃብትታት እዚ ብምሉኡ ናብ ሃገራት ኣግዒዝካ ናይ ምውሳድ ድሌት ኣሎ በቲ ሓደ ወገን። እቲ ካልኣይ ኣብዚ ናይ ግሎባላዊ ስርዓት ዝበልናዮ ኣብዚ ግዜ እዚ ካብ ኣሜሪካ ወፃኢ ዝተፈላለዩ ሓያላን ሃገራት ይቀላቐላ ኣለዋ። ሓያላት ናይ ዓለም ጥራይ ዘይኮነ ዞባውያን ሓይልታት እውን ይቀላቐላ ኣለዋ ኣብዚ ግዜ እዚ። ሕጂ ሓደ ነቲ ናይ ዞባኻ ዓብሊልካ ናይ ምውፃእ ድሌት ኣሎ ኣብዚ ከባቢ እዚ። ሕጂ ብዝተፈላለዩ ከምዚ ክትጠቕሶ ዝፀናሕካ ዝተፈላለዩ ዞባውያን ሓይልታት ኣለዉ ኣብዚ ከባቢ፣ ዝተፈላለዩ ከዓ ዓለማውያን ሓይልታት ኣለዉ። እዚ ነዚ ካልኣይ ዝደንፈዓልና ከዓ እዚ ኣገዳስነት ናይዚ ቀርኒ ኣፍሪቃ ንብሎ ዘለና። ቅድም ቀርኒ ኣፍሪቃ እንታይ ዓይነት ዞባ እዩ? ቀርኒ ኣፍሪቃ ማለት ኣብ ጎኒ እቲ ኣብ ዓለም በቲ ቢዚ ምዃኑ ወይ ከዓ ክሳብ ክንደይ ፅዑቕ ዝኾነ ምንቅስቃስ ዝረኣየሉ ናይ ቀይሕ ባሕሪ ንጥፈታት እዩ። እቲ ልዕሊ 30፣ 20 ፐርሰንት ናይ ዓለም ምንቅስቃስ ናይ መራኽብ በዚ ናይ ቀይሕ ባሕሪ እዩ ዝሓልፍ። እዚ ከዓ እንታይ ነቲ ቀደም ብኣንፊ ፅቡቅ ተስፋ ዝበሃል ወይ ከዓ እዚ ኬፕ ኦፍ ጉድ ሆፕ ዝበሃል ዝነበረ ብደቡብ ኣፍሪቃ ተኳሊልካ ዝካየድ ዝነበረ ቢዝነስ በዚ ምኽፋት ናይ ስዊዝ ካናል ብምሕፃሩ ዳርጋ ኩለን መራኽብ ናይ ዓለምና በዚ ከባቢ እዚ እየን ዝሓልፋ ዘለዋ። ሕጂ ይረኣየካ እዩ ክሳብ ክንደይ ኣገዳስነት ከም ዘለዎ ቀይሕ ባሕሪ። ካልኣይ ብተወሳኺ ብተናፀል እተን ሃገራት ቀርኒ ኣፍሪቃ ዝበሃላ መነመነ እንተ ኢልና እተን ቀንዲ ኤርትራ፣ ሶማልያ፣ ኢትዮጵያ፣ ጅቡቲ እየን። እቲ ዓቢ ቀርኒ ኣፍሪቃ ንብሎ ከዓ ሱዳን፣ ደቡብ ሱዳን፣ ኡጋንዳ፣ ኬንያ ዝተመልኦ ማለት እዩ። ሕጂ እዘን ሃገራት ቀዳምነት ኣብዘን ሃገራት ዘሎ ሃብቲ ኣሎ። ኣብዘን ሃገራት ዘሎ ናይ ልዕሊ ናይ ከባቢ 200 ሚልዮን ዝበፅሕ ብዝሒ ህዝቢ ኣሎ። ከምኡውን ኣብዘን ሃገራት እዚአን ዝረአ ዘሎ ከዓ እዚ ናይ ቁጠባዊ ምዕባለታት ኣሎ ማለት እዩ። ሕጂ ብተወሳኺ እዚ ከባቢ እዚ ከዓ መብዛሕትኡ ግዜ ብዝተፈላለዩ ናይ ግጭታት ዞባ ዝፍለጥ እዩ። ዝተፈላለዩ ግጭታት ኣብ ዞባ ብዶብ ዝተሳበበ ብዝተፈላለየ ካልእ ናይ ኤትኒካዊ ድዩ ናይ ዝተፈላለዩ ግጭታት ዝካየደሉ ዞባ እዩ። ሕጂ እዚ ዞባ እዚ ኩሉ ምክንያታት ጠቂስና እንታይ እዩ ስሒቡ ተይልና እዚ ናይ ግጭት ዞባታት እንታይ፣ እዚ ናይ ግጭት ምክንያት እንታይ ይስሕብ? ናይ ሓደ ናይ ፀጥታ ኩነታት ክህሉ ከም ዘለዎ ስሕብ ኣብቲ ከባቢ። ምክንያቱ ብዙሓት መራኽብ ንሓልፋ ኣለዋ ኣለና። ስለዚ ብዙሓት ምትእትታው ዘካየዳ ዘለዋ እንድሕርና ንኣብነት ናይ ቻይና፣ ናይ ህንዲ፣ ናይ ጃፓን፣ ናይ ኣሜሪካ ኣሎ ኣብዚ ዞባ እዚ ኣብ ጅቡቲ ገይሮሞ፣ ኣብ ሩስያ ኣሎ ኣብ ጅቡቲ፣ ፈረንሳ ኣላ ኣብ ጅቡቲ፣ ዝተፈላለየ እየን ዘለዋ። ኢጣልያ ኣላ ኣብ ጅቡቲ፣ ጃፓን ኢለ ፀኒሐ። ሕጂ ዝተፈላለየ ዞባዊ ሓይልታት ተመፂና ከዓ ናይ ቀጠር ኣሎ ኣብዚ ከባቢ እዚ ናይ ምዕብላል ድልይ ዘለዎ። ሕጂ ሓደ ነዚ ምትእትታው ናይ ቀጠር ናብዚ ዞባ እዚ ብዓብዩ ከዓ ናይ ኢራን ምትእትታው ክግታእ ክእል ኣለዎ ኣብዚ ዞባ እዚ። ምክንያቱ ሓደ እንታይ እዩ፣ ቱርኪ፣ ቀጠር ዋላ ኢራን መብዛሕትኡ ግዜ እንድሕር እቲ ናተን ፖሊሲ ዝተውዕልና ኣሎ በዚ ናይ ኣኽዋን ኣልሙስሊሚን ንብሎ እዚ ናሆም ኣቐዲሙ ክገልፆ ፀንሐ ብኡ ዝተፀልዎ ተሓሳስባ እዩ ዘለዎን ብዙሕ ግዜ ንግብረ ሽበራ ድግፋ ምዃኖም ክግለፅ ፀኒሑ እዩ። ሕጂ እዚ ኩሉ ኣብ ግምት ኣእቲና እቲ ኣገዳስነት ናይ ቀይሕ ባሕሪ ክሳብ ክንደይ ኣገዳሲ ምዃኑ እውን ኣብ ግምት ኣእቲና ምትእትታው ናይ ዝተፈላለዩ ሓይልታት ኣብ ዞባ እዚ ክካየድ ትፅበዮ ወይ ከዓ ትፅበዮ ኩነታት እዩ ክንብል ንኽእል ኢና። ሕጂ ከም ዝጠቐስኩልካ እዚ ኣብ ጅቡቲ ጥራይ ክንዲ ፅዑቕ ዝኾነ ናይ ማዓስከራት ቅድድም እዩ ዘሎ ኣብ ጅቡቲ። ኣብ ሶማልያ ተመፂና ከምኡ ናይ ቱርኪ ምትእትታው ማለት እዩ። እዋ ሕጂ እዚ ዝተፈላለየ ምትእትታው ኣብዚ ዞባ እዚ ጠንቁ እቲ ቀንዲ ሓደ እቲ ኢኮኖሚካዊ ንጥፈታት ዝካየደሉ ዞባ ምዃኑ፣ ካልኣይ እቲ ኣብ የመን ዝተወልዐ ግጭት፣ ሓድሽ ግጭት ከዓ ጠንቂ ናይ ፀጥታ ኩነታት፣ ብናይ ፀጥታ ኩነታት ብዙሓት ዝኣተዋ ሃገራት ኣለዋ ማለት እዩ። ካልእ ብተወሳኺ ከዓ ቅድድም ናይ ሓይሊ ኣብ መንጎ ዝተፈላለዩ ሃገራት፣ ንኣብነት ምእታው ናይ ቻይና ኣብ ጅቡቲ ንህንዲ ሓደ ዓብዪ ቁጠባውን ዋላ ፖለቲካውን ስግኣት እዩ ማለት እዩ። ቱርኪን፣ ይቕሬታ፣ እዚ ቻይናን ህንድን ብቁጠባ መወዳደርቲ እየን ኣብዚ ዞባ እዚ። ስለዚ ህንዲ ከዓ ናብዚ ዞባ እዚ ምእታው፣ ናብዚ ናይ ጅቡቲ ማዓስከራት ምእታው ማለት ንምንታይ እዩ? ነቲ ኣብ ህንዳዊ ውቅያኖስ ዝካየድ ንጥፈታት ምቁፅፃር ማለት እዩ። ካልኣይ ንዕብላለ ቻይና ኣብቲ ከባቢ ተካይዶ ዘላ ንዕኡ እውን ከም ምግታእ ወይ ከዓ ከም ባላንስ ንብሎ፣ ባላንስ ንምዃን ማለት እዩ፣ መግትኢ ንምንዳይ ማለት እዩ። ሕጂ እንድሕር ደኣ ኩሉ ዝተውዒልናሉ እዚ ከባቢ እዚ ኣብ ባብኤል መንደብ መፃብቦ ርከብ ምዃኑ፣ ባብኤል መንደብ ከዓ ኪኖ ናይ ኣፍሪቃን ኪኖ ናይ ኤስያን ዝተፈላለዩ ናብ ህንዳዊ ውቅያኖስ ዝካየድ ንጥፈታት እውን ንምክልኻል ወይ ከዓ ኣብኡ ኮንካ ንምክትታል እውን ዝዕድም እዩ ማለት እዩ። እቲ ሳልሳይን ዓብን ነገር ምስዚ ናይ ፀጥታ ተተሓሒዙ ዝኸይድ ከዓ ጉዳይ ቅርሰና እዩ ማለት እዩ። እዚ ከባቢ እዚ ብልምዲ ከም ምክንያት ክኸውን ይኽእል፣ ከም ጃስቲፊኬሽን ንብሎ ዘለና ምክንያት ተጠቂመናሉ ክኽእል ንኽእል፣ ግን እዚ ከባቢ እዚ ብብዙሕ ናይ ቅርሰና ንጥፈታት ተተንኪፉ እዩ ፀኒሑ። ስለዚ ብዙሓት ሃገራት ከዓ እተን መብዛሕትአን ኣትየን ዘለዋ ኣብዚ ዞባ እዚ እቲ ቀንዲ ዘምፅኦ ምክንያት ቅርሰና ንምክልኻል ተባሂሉ እዩ ማለት እዩ። ስለዚ እዚ ዞባ እዚ ክሳብ ክንደይ ኣገዳስነት ከም ዘለዎ እውን ኣብ ግምት ከነእቱ ንኽእል። ዝኸበርኩም ዕዱማት ኣጋይሽ፣ ንስለዚ ዝሃብኩምና ንፁር መብርሂ ነመስግነኩም። ከምቲ ልሙድ ካልእ እዋን እውን ክንደልየኩም ኢና። ዝኸበርኩም ተዓዘብትና፣ ንሎሚ ኣዳሊናዮ ዝነበርና ትሕዝቶ ኣብዚ ዛዚምና ኣሎና። ዝመጽእ ሰሙን ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ሰላም ንኹልና።